ሰላም ሰላም ዝኸበርኩም ተኸታተልቲ ድምፂ ሓፋሽ፣ ኣቐዲመ ኣብ ዘዘለኹሞ ሰላምን ጥዕናን እንዳተመነኹ፣ ንሎሚ ንሓንቲ ካብተን ኣብ ዞባ ደቡብ ዝርከባ 12 ንኡሳን ዞባታት ዝኾነት ንኡስ ዞባ ማይ ምነ ተንቀሳቒስና ዘዳለናዮ መደብ ሒዝናልኩም ቀሪብና ኣለና። ኣብዚ መደብ ቀንዲ ትኹረትና ብዛዕባ ህሉው ኩነታት ማሕበራዊ ኣገልግሎት ናይቲ ንኡስ ዞባ ኮይኑ፣ ብፍላይ ከኣ ኣብዘን ዝሓለፋ ኣርባዕተ ዓመታት ኣብ ምውዳድ ቀረብ ማይ፣ ትምህርቲ፣ ጥዕና ከምኡ እውን መራኸቢታት ዝተኻየዱ ስራሓት ዝምልከት ክኸውን እዩ። ነዚ መደብ ብምድላውን ብምቕራብን ምሳኹም ዝጸንሕ ወኪል ኣገልግሎት ዜና ኤርትራ ዞባ ደቡብ ፊልሞን ትካበየ። ሰናይ ምክትታል። ትካላት ማሕበራዊ ኣገልግሎት ካብቶም ቀዳምነት ዝወሃቦም መሰረታውያን መሰላትን ጠለባትን ዜጋታት ናይ ሓንቲ ሃገር ምዃኑ ኩሉ ዝሰማማዓሉ እንተበልና ዝጋነን ኣይኮነን። እቲ ምንታይሲ ህላወ ትካላት ትምህርቲ፣ ጥዕና፣ ጽርግያ፣ ኣገልግሎት ማይ፣ መጓዓዝያን መራኸቢታትን ኣብ ማሕበራዊ ህይወት ህዝቢ ከምጽኦ ዝኽእል ምዕባለ ንምግማቱ ስለ ዘየጸግም። ንኡስ ዞባ ማይ ምነ እምበኣር ሓንቲ ካብተን መንግስቲ ብዝገብሮ ወፍሪ ካብ ግዜ ናብ ግዜ ዕብየት ዘመዝግባ ዘለዋ ኮይና ንረኽባ። ኣብ ልምዓታዊ መደባት ብፍላይ ከኣ ኣብ ምውሓስ ቀረብ ማይ፣ ምዝርጋሕ መስመር ቴሌፎናት ከምኡ እውን ምስፋሕ ትካላት ጥዕናን ትምህርትን ኣብ ዝሓለፈ ኣርባዕተ ዓመታት ጽቡቕ ገስጋስ ካብ ዘመዝገባ ንኡሳን ዞባታት ናይ ዞባ ደቡብ እያ። እዚ ድሮ ኣብ ነበርቲ ናይቲ ንኡስ ዞባ መስተርሆ ክፈጥር ጀሚሩ ዘሎ ፕሮጀክትታት ልምዓት፣ ምስራሕ ትሕቲ ቅርጺ ከዘንቲ ማይ፣ ምኽፋት መስመር ቴሌፎን፣ መደበር ጥዕናን ከምኡ እውን መደባት ምፍዋስ ማይ ኩዕታት ዘጠቓለለ ኮይኑ፣ ንመስርሕ ህንጸቱን ፈጢርዎ ዘሎ ጽልዋን ኣመልኪትና ንኣመሓዳሪ ንኡስ ዞባ ማይ ምነ ሌተናል ኮሎኔል ኣብርሃም ከምኡ እውን መሃንድስ ገብረስላሴ ሰመረን ዝገበርናዮ ቃለ መሕትት ነቕርበልኩም። ፈለማ ሌተናል ኮሎኔል ኣብርሃም ሃይለ ብሓፈሻዊ ሌላ ናይቲ ንኡስ ዞባ ይጅምር። ንኡስ ዞባ ማይ ምነ ካብተን 12 ንኡሳን ዞባታት ናይ ዞባ ደቡብ ሓንቲ እያ። ብሸነኽ ደቡባዊ ምዕራብ ሸነኽ ትርከብ። ኣብ ሕርሻን መጓሰን ዝነብር እቲ ህዝቢ 17 ምምሕዳር ከባብታት ኣለዎ። ከባቢ 63,900 ገለን ኣሎ እቲ ህዝቢ ብዝሒ ብትንፋስ። ስለዚ እቲ ህዝቢ ብዙሕ ፋሕ ዝበለ ኣቀማምጣ ዘሎ ቦታ እዩ። ከምኡ ስለ ዝኾነ ኣብ ማሕበራዊ ኣገልግሎት መፂእና ክንዛረብ እንድሕር ኮይና ኣብ ትካላት ትምህርቲ መባእታ ብሓፈሻ 18 መባእታ ኣለውና። ማእከላይ ሸውዓተ ኣለውና። ካልኣይ ደረጃ ክልተ፣ መዋእለ ህፃናት ትሽዓተ ኣለዉ። ትምህርቲ ንዓበይቲ 30 ዝኾኑ ኣለውና፣ 30 ነቑጣ። ጥዕና እንተኾይኑ ከዓ ሰለስተ፣ ሓንቲ ማእከል ጥዕና፣ ክልተ መደበራት ጥዕና ኣለዋና። ሓንቲ ብዓዲ ቀጢና፣ ሓንቲ ብዳብረ፣ ማእከል ጥዕና ከዓ ኣብዚ ማእከል ማይ ምነ ኣብኡ ኣላ። ስለዚ ምስ ስፍሓት ናይዚ ከባቢ፣ ምስ ራሕቂ ናይዚ ከባቢ ፋሕ ዝበለ ስለ ዝኾነ እቲ ዓድታት ኣኻሊ ኣይኮነን እዚ ትካላት እዚ። ኣብ ቤት ትምህርቲ ምናልባት ክንውስኽ ንሓስብ ኣለና። ህዝቢ ይሰርሕ ኣሎ፣ ብዓቕሙ እናዋፅአ ገንዘብ ይሰርሕ ኣሎ። ኣብዚ ዓመት እዚ ሓንቲ ማእከላይ ደረጃ ወሲኽና ኣለና ኣብ ደብረ ማርያም። ቅድሚ ዓሚ ኣብ ኣደጎልቦ ብህዝቢ ሰሪሑ ሻሙናይ ክፍሊ ጀሚርና ኣለና። ኣብ ዓዲ ቀጢና እውን ቅድሚ 2 ዓመት ተጀሚሩ ኣሎ። እቲ ካልእ ናይ ቅድም ዝነበረ እዩ። ስለዚ ዝውስኻ እውን ኣለዋ። ሕጂ ኣብ ማይ ጎርዞ እውን ለብዘበን ሻሙናይ ክፍሊ ስጊርና ኣለና፣ ገዛ ስለ ዝሰርሑላ ቀዋሚ ህንፃ። ኣብ ዓዲ መርሆ ስራሕ ኣሎ። ነዚ ዝመፅእ ዘሎ ዓመት ክንገብረላ ተስፋ ገብር። ምስ ሚኒስትሪ ትምህርቲ ንረዳዳእ ኣለና። ካልእ እዚ ናይ ጽርግያ ጉዳይ እዩ። ማሕበራዊ ኣገልግሎት እዩ እሱ ከዓ። ጽርግያ እዚ ንኡስ ዞባና ዳርጋ ዘይነበሮ ዝኣተወ ኣሎ። ንኣብነት ንበዓል ዓዲ ጎላጉል ከምኡ ኢልካ ንዓዲ ገላዕ ኣይነበረን ጽርግያ። ኣብ ዝሓለፈ ዓመት ኣትይዎ ጽቡቕ ኣገልግሎት ከዓ ይህብ ኣሎ። ናይ መንግስቲ ኣብ ድላየን ሰዓትን ግዜ ንኸዳ ኣለዋ። ብእግሪ ዝኸየድ ነበረ ብመካይን ንኸዶ ኣለና። ኣውቶቡስ እውን ካብ ዓዲ ኳላ ኣብ ሳልስቲ ኣብ ሰሙን ክልተ ግዜ ሰለስተ ግዜ እውን ትመላለሶም ኣላ ንበዓል ዓዲ ጎልቦ። ስለዚ እቲ ብመጠኑ እቲ ኣገልግሎት ናይ መጓዓዝያ ደሓን እናኾነ ይኸይድ ኣሎ። ካልእ እቲ ብምሉእ እቲ ካልእ ጽርግያታት ዘሎ እውን ናይ ቀደም ዝነበረ ብህዝቢ እናተጸገነ ብመግቢ ንስራሕ ብማእቶት እናገበርና ዳርጋ ኩሉ ጥጡሕ ኮይኑ ኣሎ ክበሃል ይከኣል እዩ። ምክንያቱ ኣብ ዝሓለፈ ግዜ ብዙሕ ኣጸጋሚ ዝነበረ፣ ሕጂ ግን ዳርጋ እቲ ህዝቢ ፈቲሕዎ ኣሎ ማለት እዩ። ዳርጋ ደሓን እናኾነ ይኸይድ ኣሎ። ምናልባት ካብዚ ንዓዲ ኳላ ንመንደፈራ ዝኸዳ ሓራት ኣለዋ። ኣብ ገለ ገለ ግዜ ኣጋጣሚ ዝድንጉያሉ ገለ ኣጋጣሚታት ኣሎ። ኣብዚ ቁሩብ ጸገም ኣሎ እምበር፣ እቲ ጽርግያ ደሓን እንዳኾነ እዩ ዝኸይድ ዘሎ። ብኡ መሰረት ከኣ እቲ ኣገልግሎት ደሓን ኣሎ ክበሃል ይከኣል እዩ። ምስ ብዝሒ ቁጽሪ ነበርትን ዘይምቹእ ኣቀማምጣ ቅርጺ መሬት ናይቲ ንኡስ ዞባ፣ ዝርግሐ ትካላት ጥዕና ኣዝዩ ድሩት ምንባሩ ዝገልጽ ሌተናል ኮሎኔል ኣብርሃም፣ ነቲ ዝነበረ ሕጽረታት ንምፍዋስ ሓዳስ መደበር ጥዕና ኣብ ዓዲ ቀጢና ከም ዝተኸፍተት ገሊጹ። ሰለስተ መደበር ጥዕና እየን ዘለዋ። ን75 ዓድታት እንታይ ይበጽሖ? ራሕቂ ኣለዎ። ናይ 4 ሰዓት፣ 5 ሰዓት ኬድካ ኢኻ ትመጽእ ናብቲ መደበር ጥዕና ድዩ ናብ ማእከል ጥዕና። ሕጂ እዘን ዘለዋ መደበር ጥዕና ብዘሎ መደበር ጥዕናን ማእከል ጥዕናን ብዘለወን ዓቕሚ ይሰርሓ ኣለዋ። ግን ዝርግሐ የብሉን። ስለዚ ከም መደብ ኣሎ፣ ከም መደብ ተታሕዘ ዓዲ ጎልቦ ገለ ሓደ ስቴሽን ናይ ጥዕና፣ በዚ ናይ በዓል መገርባ እውን ሓደ ስቴሽን ናይ ጥዕና ክስርሓልና ምዃኑ ተስፋ ሂቦምና ኣለዉ። ቁሩብ ግን ሕጂ ከይደንጎየ እቲ ህዝቢ ክርድኣሉ ዝኽእል መንገዲ እንተተገብረ ይሓይሽ ንብል ኢና። ኣነ ወላ ኩሉ ህዝቢ ከምኡ እዩ ዝብል፣ ርእይቶይ እውን ከምኡ እዩ። መስመር ቴሌፎን እውን ብሰንኪ ኣቀማምጣ ናይቲ ንኡስ ዞባ ከምቲ ዝድለ ሸፈነ ናይ ሞባይል ከም ዘይጸንሐ ዝጠቐሰ ሌተናል ኮሎኔል ኣብርሃም፣ ኣብዚ ሕጂ እዋን ግን ንልዕሊ 80 ሚእታዊት ዓድታት ናይቲ ንኡስ ዞባ ኣገልግሎት ክህብ ዝኽእል ትሕተ ቅርጺ ናይ መራኸቢታት ቴሌፎን ስለ ዝተተኽለ፣ ህዝቢ ኣብ መንበሪ ቤቱ ኣገልግሎት ክረክብ ከም ዝበቕዐ ሓቢሩ። ናይ ቴሌፎን መስመር ኣብዚ ንኡስ ዞባ ኣይነበረን። ዳርጋ ካብ መጀመርያ ሒዙ እቲ ሰብ፣ እቲ ህዝቢ ክጠርዕ ጸኒሑ እዩ። ከም ሰብና ዘይኮንና ኢሉ ማለት እዩ፣ ንጽቡቕ ነገር ስለ ዝሓሰበ። እዞም ቅድመይ ዝነበሩ ኣመሓደርቲ ንኡሳን ዞባታት እውን ኩሎም በዚ ከምዚ ዓይነት ጥርዓን፣ ማለትሲ ከምዚ ዓይነት ሓበሬታ ክስርሓልና ኣለዎ እንዳበሉ እዮም ዝጠርዑ ጸኒሖም። ተፈጺማ ኣላ ማለት እዩ። ስለዚ ኣብዚ እዋን እዚ ታወር ተሰሪሑ፣ እቲ ገዛውቲ፣ እቲ ትሕተ ቅርጺ፣ እቲ ካንቸሎ ገለ ተወዲኡ፣ ንኹሉ እቲ ዝበዝሐ ክፋል ናይ ንኡስ ዞባና ከተራኽብ ትኽእል እያ ኢሎም እዮም መሪጾማ ዘለዉ። ዳርጋ በራኽ እያ፣ ንኹሉ ከኣ ከተገልግለና ትኽእል እያ። መብዛሕትኡ ዓድታሲ ክረክብ ይኽእል እዩ። ስለዚስ እቲ ከም ገለ ገለ ትሕት ዝበለ ወይ ጎቦ ዝኽውሎ ከኣ ኣብ ገለ ወጻኢኻ መራኸብታት ክኸውን ዝኽእል ክህሉ ይኽእል እዩ ናይ ግድን። ስለዚ እዚ ንኡስ ዞባናስ ተጠቃሚ ማለት እዩ፣ ናይ ኩሉ እዚ ዓድታት ተጠቃሚ ክገብሮ እዩ ማለት እዩ። ንቀረብ ዝስተ ማይ ሓውሲ ከተማ ማይምነ ኣመልኪቱ ኣብ ዝሃቦ ሓበሬታ ድማ፣ ነበርቲ ሓውሲ ከተማ ማይምነ ጽሬቱ ካብ ዘይተዋሕሰ ምንጪ ማይ ክጥቀም ምጽንሑ ብምሕባር፣ እቲ ዝነበረ ጸገም ብዘላቕነት ንምፍትሑ ብዝተወስደ ስጉምቲ፣ ኣብዚ እዋን ሓደስቲ ዲጋታት ከምኡውን ብጸሓያዊ ጸዓት ዝሰርሓ ምንጪ ማይ ተዃዒቱ ምህላዉ ይገልጽ። ሓፈሻዊ ኣብ ጽሩይ ማይ ምስታይ እንተኾይኑ፣ ኣርባዕተ ምምሕዳር ከባቢ እየን ጽሩይ ማይ ዝሰትያ ዘለዋና። ሓደ እዚ ማእከል ማይምነ እዩ፣ ካልእ ኣብ ዓዲ መርሆ እዩ፣ ሳልሳይ ዓዲ ብሓይላይ፣ ራብዓይ ደብረማርያም። እዚኣን እየን ዘለዋ እምበር ካልእ ብዙሕ ጽሩይ ማይ ብዙሕ ዝሰተ ኣይተገብረሉን ዘሎ። ምኽንያቱ እቲ ኣቀማምጣ ናይዚ ንኡስ ዞባ ዳርጋ ኣብ ጎቦ ስለ ዝኾነ ማይ ብቐረባ ኣይርከቦን እዩ። ኣብ ርሑቕ እናኸዱ ብኣድጊ ብግመል ብነብሶም ብዝባነን ዝሰትያ እየን። ምናልባት ኣብ ገለገለ ከባብታት በዓል ዑበል ኣሎ ክኣትዎ ዝኽእል ኢልና ሓሲብና። ኣብ ዝሓለፈ ግዜ እውን ብድሪል ተዃዒቱ ነይሩ፣ ማይ ተሳኢንዎ ተባሂሉ ከይተዓወተ ከይዱ ኣሎ ማለት እዩ። እምበር እሱ ገለገለ ኣሎ፣ ንኸምኡ ንጽበዮ። ገለ ዓድታት ኣሎ፣ ገለ ምምሕዳር ከባብታት ጽሩይ ማይ ክሰቲ ይኽእል እዩ ኢልና ንሓስቦ ኣሎ። ንቐጻሊ ክረአ ማለት እዩ። እቲ ዝበዝሐ ግን ገሊኡ ኣብ በሪኽ ቦታ ስለ ዝኾነ ኣብኡ ማይ ብድሪል ኮዒትካ ክትርከበሉ ዝኽእል መገዲ እውን የብሉን፣ ኣይፍጠርን እዩ። ምኽንያቱ ርሕቕ ኢሉ ዝበለ ዒላታት እናገበሩ እዮም ዝሰትዩ ዘለዉ። ስለዚ ኣብ ጽሩይ ማይ ብዙሕ ጸገማት ኣሎ ዘይምስታይ። ብደረጃ መንግስቲ ከኣ ብደረጃ ዞባ ዝተሰርሐ ከኣ ኣብዚ ዲጋታት ኣሎ። እዚ ዲጋ ብቐንዱ እንታይ እዩ? ምስ ኣብኡ ምስ ተገብረ ትሕተ ባይታዊ ማይ ንምህብታም እዩ። እሱ ጥራይ ዘይኮነ ከኣ ንከተማ፣ ሓውሲ ከተማ ማይምነ ቱቦታት ጌርካ ሶላር ዘርጊሕካ ኣብ በሪኽ ቦታ ባስካ ሰሪሕካ ብግራቪቲ ክሰቲ ከም ዘለዎ እዩ እቲ ዕላማ። ምኽንያቱ እቲ ናይዚ ዓዲ ማይ ዋላ ብሞተር ይስተ እቲ ሰብ ጽሩይ ኣይኮነን። ገለገለ ጸገማት ስለ ዘለዎ ሕጂ እዚ ሕማቕ ማይ እዚ ገዲፍካ ካብቲ ጽሩይ ማይ ንክሰቲ ጥዕንኡ ክሕሎ እቲ ህዝቢ ስለ ዝተደለየ ብደረጃ ዞባ ብዙሕ ጻዕርታት ተኻይዱሉ እዩ። ብኡ መሰረት ከኣ ተወዲኡ ሕጂ ዳርጋ ተጻፊፉ እዩ። እቲ ዒላ ተዃዒቱ፣ እቲ ባስካ እዩ ተሪፉ ዘሎ እምበር፣ እቲ ሶላር ተወዲኡ፣ እቲ ቱቦታት እውን ኩሉ እቲ ሲስተም ተወዲኡ። ተሪፉ ዘሎ ባስካ እዩ። ባስካ ከኣ ኣብዚ ቅሩብ ግዜ ክጅምር ተስፋ እገብር። ድሕሪ ሓፈሻዊ ሌላ ንኡስ ዞባ ማይምነ ብዛዕባ ኩነታት ህንጸት ናይተን ኣብ ከባቢ ሓውሲ ከተማ ማይምነ ዝተሰርሓ ዲጋታት ኣመልኪትና ንመሃንድስ ገብረስላሴ ሰመረ ኢና ኣዘራሪብናዮ። መሃንድስ ገብረስላሴ ንዕላማ ህንጸት ናይተን ዲጋታት ኣመልኪቱ ብኸምዚ ዝስዕብ ይገልጽ። ኣብ 2000ን 21 እቲ መስርሕ ህንፀት ተጀሚሩ። እቲ ዕላማ ናይ ዝተበገስናሉ ናይ መስርሕ ህንፀት ክበጋገስ ከሎ ግን ብሃውሪ ኣይኮነን ተበጊሱ። ምኽንያቱ ሓውሲ ከተማ ማይምነ ፅሩይ ናይ ዝስተ ማይ የብላን። ብዝሒ ማይ ኣለዎም፣ ግን ፅሬቱ ወይ እቲ ኳሊቲ ዝተሓለወ ኣይኮነን። ስለዚ ነዚ ብምጥማት ብፍላይ ዞባ ምስ ዝተፈላለየ ጨናፍራቱ ምስ ምምሕዳር ንኡስ ዞባ ማይምነ ኮይኑ ደቂቕ መፅናዕቲ ገይሩ፣ ብፍላይ ድማ ዲጋ ክስርሓሉ ዝኽእል ቦታ ከዓ ኣለልዩ። እቲ ዝሓሸ እቲ ማይ ኩዑ ፅሬት ዘለዎ ናብ ሸነኽ ምብራቕ ወገን በዓል ዓድታት ዓዲ ደጋፊ፣ ዓዲ ዋዕላ ዝሓዘ ማይ ኩዑ ኣብኡ ተመሪፁ ማለት እዩ። ሕጂ እቲ ዕላማ ከምዛ ቀዲመ ክጠቕሶ ዝፀናሕኩ ነዚ ዝስተ ስለ ዝኾነ ኣብኡ ዲጋ ሰሪሕኻ ትሕተ ባይታዊ ማይ ህብቲምካ ዒላታት ኩዒትካ ነቲ ሓውሲ ከተማ ማይ ኣቕርቦት ንምግባር እቲ ዕላማ ተጀሚሩ ማለት እዩ። ሕሶ ማየን እውን እቲ ዓቐን ምስ ወሰድናዮ እታ ሓንቲ እታ ዝዓበየት ዲጋ 250,000 ሜትር ኪዩብ እያ። እታ ዝነኣሰት 75,000 ሜትር ኪዩብ፣ እታ ሓንቲ ማእኸለይቲ ከዓ 85,000 ሜትር ኪዩብ እዩ። ስለዚ በቲ ናይ ሚኒስትሪ ሕርሻ ኣጠባብዓ ሰለስቲአን ዲጋታት እየን ማለት እዩ። ናይ ስራሕ ተወፋይነት ኣባላት ሓይልታት ምክልኻልን ህዝቢ ናይቲ ንኡስ ዞባን ኣብ ምዕዋት መስርሕ ህንፀት ናይቲ ዲጋታት ልዑል ኣበርክቶ ከም ዝነበሮ ዝሓበረ መሃንድስ ገብረስላሴ፣ ነቲ ህንፃዊ ስራሓት ዘድሊ ጥረ ነገራት ከም ሑፃ፣ እምንን ዝኣመሰሉ ቀረባት ኣብ ከባቢ እቲ ናይ ስራሕ ቦታ ዝርከብ ብምንባሩ ከም ዓቢ ጸጋ ዝረአ ምዃኑ ሓቢሩ። እቲ ከባቢ ጸጋታት ናይ እምኒ ኣለዎ። ሓደ ብልጫ ሕፃ ቆረባ እዩ፣ ናይ እምኒ ጸጋታት ከዓ ኣለዎ። ኣውራ ግን ኣበይ ኢኻ ትመጽእ? ኣብቲ ቴክኒካል እቲ ዝምልከቶ ኣካል ይመርሖ እዩ። ኣብቲ ፕሮጀክት ንኽዕወት ግን ኣብቲ ናይ ውህደት ናይ ሰባት ኢኻ ትምርኮስ። ኣብቲ ቴክኒክ ኣመራርሓን ኣብቲ ናይ ውህደት ናይቲ ክስተይ ኢኻ ትግደስ። ስለዚ እቲ ስራሕ ከምዚ ኢሉ ምስ ተጀመረ እቶም ህዝቢ ኣዝዮም ውፉያት እዮም፣ ጸዓተኛታት እዮም፣ እሩማት እዮም፣ ዲሲፕሊን፣ ሓያል ዲሲፕሊን፣ ሞራል ናይ ስራሕ ዝውንኑ ሰባት እዮም። እዚ ከይጠቐስኩዎ ክሓልፍ ዘይደሊ ግን ኣብዚ ዲጋ ክትሰርሖ ከለኻ ብዙሕ ኣካላት እዮም ተሳቲፎም። ብዓብዩ እቲ ዞባ ኣሎ፣ ሚኒስትሪ ሕርሻ ኣሎ፣ ብቐረባ ዝከታተሎ ከዓ ምምሕዳር ሓውሲ ከተማ ማይ እውን ኣሎ ማለት እዩ። እቲ ህዝቢ እውን ዋንነት ተሰሚዕዎ ኣብ ዝተፈላለየ ግዜ ከም እንጀራ ድዩ ሕሩድ ድዩ ሒዙ ነቲ ብኡ ዝሰርሕ ሰብ ሞራል ንክኾኖ ይመጽእ ነይሩ እዩ። ዝብላዕን ዝስተን ጥራይ ዘይኮነ ኣቕርቦት ዝገብርስ ብቐጥታ ናብቲ ስራሕ እናተሳተፈ እውን ነቲ ሰራሕተኛ ኣብኡ ዘሎ ሰብ ናይ ሞራል ልዕልና ንክፈጥር ኣብቲ ማእከል ተሓዊሱ ዝሰርሓሉ ግዜያት እውን ነይሩ እዩ። እዚ ስለ ዝኾነ እቲ ስራሕ ሰለስተ ዲጋታት ኣብ ውሽጢ ሓፂር ግዜ ክትውድእ ቀሊል ጸጋ ኣይኮነን። ሕጂ እዘን ዲጋታት እዚኣተን ንምንታይ እየን ሰለስተ ኮይነን ንዝብል ከዓ ሕፃዊ ባህሪ ስለ ዘለዎ እቲ ቦታ ድበት እውን ክመልእ ቀልጢፉ ተኽእሎ ስለ ዘለዎ እተን ክልተ ከትርታት ኢና ክንሰርሕ መዲብና። ዲጋ ካብ ምስርሑ ብድበት ንኸይመልእ እትገብሮ ናይ ምክልኻል መስርሓት ዝያዳ ከም ዝብርትዕ ጠቒሱ ድማ እተን ተሰሪሐን ዘለዋ ዲጋታት ነቲ ትጽቢት ዝግበረለን ዕላማ ብግቡእ ምእንቲ ከገልግላ ኣብ ተፋሰስ ዝርከብ ማይ ኩዖታት ናይ ምፍዋስ መደባት ከም ዝተተግበረ ኣብሪሁ። ሕጂ እዘን ዲጋታት እዚአን ዕድሚአን ከይሓጽር ብድበት ህፃዊ ባህሪ ስለ ዝኾነ ከምቲ ቅድም ኣቢለ ክጠቕሶ ዝጸናሕኩ ውህድ ምሕደራ ዓዲ ዋዕላ ዝብል ፕሮጀክት ተላዒሉ ከዓ ምስኡ ጎኒ ጎኑ እቲ ናይ ምዕቃብ ሓመድ ማይን ንጥፈታት በቲ ሳይንሳዊ መገዲ ከም ኣብ እግሪ መኸል ዝተሰርሐ ኣብኡ ከዓ ይስራሕ ኣሎ ማለት እዩ። ሕጂ እተን ሰለስተ ዲጋታት ምስ ተሰርሓ ብቐጥታ ኣብ ትሕቲ እቲ ዲጋ ብድሪል ማለት ነቲ ከተማ ኣቕርቦት ንምግባር ክልተ ዒላታት ተኳዒተን ኣለዋ። እቲ ዒላታት ቱቦታቱ ተዘራጊሑ ኣሎ። ገለገለ ዝተርፎ ሃጓፋት መሊኡ ዝያዳ ከዓ እቲ ዝምልከቶ ኣካል ክገልጾ ይኽእል። ኣብዚ ኩነታት እዚ በፂሑ ኣሎ። እኹል ማይ እንተ ደኣ ሒዝካ ናይ ልምዓት ንጥፈታት ክተካይድ ዝቐለለን ውሑስን ከም ዝኾነ ብምሕባር፣ ህንጸት እተን ዲጋታት ነቶም ኣብ ልምዓት ጀርዲን ክነጥፉ ዝደልዩ ሓረስቶት እውን ጥጡሕ ባይታ ዘርሑ ከም ዝኾነ ገሊጹ። ሕጂ ዋላ እኳ እዚ ዲጋ ዕላምኡ ወይ መበገሲኡ ነዚ ዝስተ ማይ እንተኾነ፣ ትሕተ ባይታዊ ማይ ሃብቲሙ ዛራ ፈጢሩ ኣሎ ኣብቲ ታሕቲ ማለት እዩ። ሕጂ ኪኖ ናይ ዝስተ ማይ ኣብ መስናዊ ንጥፈታት ወይ ኣብ ልምዓት እውን ዕዙዝ ኣበርክቶ ክገብር ዝብል ተስፋ ኣለኒ። ምኽንያቱ እቲ ዝኸበደ ማይ ንኽትሕዝ እዩ። ሕጂ ማይ እንድሕር ሒዝካዮ፣ ማይ እንድሕር ረኺብካ ኸዓ ናብ ልምዓት ገጽካ ንኽትገስግስ ብዙሕ ዘሸግረካ ነገር ኣይኮነን። ብፍላይ ኣብዚ ማይ ኩዖ እዚ ኸዓ ብንኡስ መጠን ዋላ እቲ ልምዓት መስኖ ወይ እቲ ኢሪጌሽን ሲስተም ከም ዓዲ ዋዕላ፣ ዓዲ ሕዱግ፣ መቓብር ጻብላን ብፍላይ እዘን ሰለስተ ዓድታት ኣብቲ ልምዓታዊ ንጥፈታት ከዓ ክሳተፋ ዝብል ተስፋ ኣለና ማለት እዩ። ዝያዳ ከዓ እቲ ሚኒስትሪ ሕርሻ ጎስጓስን ሓበሬታን ትምህርትን እንድሕር ሂብዎም ብንኡስ መጠን ነቲ ልምዓት ክኣትዉ ኮይኖም እዩ ዝስምዓና። ዝኸበርኩም ተኸታተልቲ ድምፂ ሓፋሽ፣ ኣብ መወዳእታ መሃንድስ ገብረስላሴ ሰመረ ንተጠቀምቲ ናይተን ዲጋታት ዝኾኑ ነበርቲ ብዝህቦ ምኽሪ ንሎሚ ዘደናደናልኩም መደብ ንዛዝም። ምሳኹም ዝጸናሕኩ ወኪል ኣገልግሎት ዜና ኤርትራ ዞባ ደቡብ ፊልሞን ትካቦ እየ። ሰላም። ዲጋ ምስራሕ ጥራይ ኣይኮነን፣ ማይ ኩዖ ከይፈወስካ ከማን ናብቲ ዲጋ ምስራሕ ክትኣቱ የብልካን። ምኽንያቱ እቲ ዕድመ ናይቲ ዲጋ ኣዝዩ እዩ ዝሕጽሮ። ዲጋ እቲ መንግስቲ ብዙሕ ወጻኢታት ብምግባር ሰሪሕዎ ኣሎ። ቀጻልነቱ ንኽውሕስ ከዓ ክንክን ናይ ህዝቢ ከዓ ኣዝዩ ወሳኒ ነገር እዩ። ምኽንያቱ ብዙሕ ነገራት ክፍጠር ይኽእል እዩ ተሰሪሑ ምስ ተዛዘመ። ጽገና ድዩ ካልእ መዳያት ናይቲ ዲጋ ክትሕልዎ ኣለካ። እቲ ከባቢ እዚ ውሑስ ክኸውን ኣለዎ ኩሉ ግዜ። ክንክን ከዓ እቲ ተጠቃሚ ህዝቢ ከዓ ክገብረሉ ክኽእል ኣለዎ።